ግብረ ሰዶማውያን ግን ብልክዕ እንታይ እዮም ዝገብሩ? ኣብ 1979 ኣብ መጽሓፍ ዘ ጌይ ሪፖርት ዝተገብረ መጽናዕቲ ከም ዘመልክቶ ግብረ ሰዶማውያን ደቂ ተባዕትዮ ኣብዞም ዝስዕቡ ተግባራት ብብዝሒ ዝተዋፈሩ እዮም። ኣቐዲመ ግን ነዞም ኣጸየፍቲ ቃላት ንምትጋመይ የቕረታ ይሓትት። እቶም ተግባራት ከዓ 99% ናይ ኣብ ጾታዊ ርክብ፣ 91% ናይ መሃንቱስ ጾታዊ ርክብ፣ 82% ረሚንግ ወይ ከዓ ኣናሊንጎስ፣ 22% ምጭባት ወይ ፊስቲንግ ማለት ግንቦ ኣድዋም ኣብ መሃንቱስ መጻድንዶም የእትዉ ኣብ መንጎ መሃንቱስ ዝተፈላለየ ነገራት ብምእታውን ኣጋበት ክረኽቡ ይፍትኑ። 23% ወርቃዊ ሻወር ኣብ ልዕሊ ካልኦት ምሻን ብሽንታ ሓድሕዶም ምሕጻብ፣ 4% እስካት ኣብ ልዕሊ ካልኦት ምጽራይ ማለት ቀልቀል። ኣብ ገለገለ መጽናዕትታት ከዓ 17% ክብሉ ከለዉ ኣብ ገለ ድማ 70% ግብረ ሰዶማውያን ቀልቀል ሓድሕዶም ምብላዕ ኣጋበት ከም ዝረኽቡ ይዛረቡ። ፌካል ሴክስ ከዓ ይብልዎ። እቶም ክልተ ጸሓፍቲ እዚ መጽሓፉን ባዕሎም ግብረ ሰዶማውያን እዮም ነይሮም። እዚ ማለት ከዓ ንምግናን ዘይኮነስ እኹል መረዳእታ ናይ ተግባር እዩ ነይርዎም።